ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ እየ። ዓለም ለኻዊ ቤተ ክርስቲያን እየ። እዚ ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ገበርቲ ቃል ንኹን ዝብል እዩ። ሃሌሉያ! ገበርቲ ቃል ንኹን። ኢየሱስ ንዘለኣለም ጎይታ እዩ። ክርስትና ናይ ምስማዕ ቃል ኣይኮነን፣ ክርስትና ናይ ምግባር ቃል እዩ። ፕሬዝ ጋድ። ምኽንያቱ ካብ ምስማዕ ዝሓለፈ ህይወት እዩ ዘለና ኣብ ክርስትና። ዋይ ተተባሃለ ካብቲ ህያው ቃል ስለ ዝተወለድና፣ ነቲ ህያው ቃል ንነብሮ፣ ንገብሮ፣ ንግለጸሉ ኢና። ንምንታይ ተተባሃለ ክርስትና ናይ ምንባር፣ ናይ ምግባር ህይወት እዩ። ሕጊ ምግባር፣ ሕጊ ምፍጻም ኣይኮንኩን ዝዛረብ ዘለኹ። ነገር ግን እቲ ዝተወለድናሉ ቃል ንዕኡ እንነብሮን እንገብሮን ህይወት ኢና ተኻፊልና። መጽሓፍ ቅዱስ ከምዚ ይብል፣ ያዕቆብ ምዕራፍ 1 ካብ ጥቕሲ 19፣ "ፍቑራት ኣሕዋተይ፣ እዚ ትፈልጡ ኢኹም፣ ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ድንጉይ፣ ንኹራ ደንጓይ ይኹን። ስለዚ ርኽሰት ዘበለ ብዝሒ ክፍኣትን ኣርሕቑ፣ ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብግርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሰማዕቲ ጥራይ ኣይትኹኑ። ሓደ እኳ ሰማዕ ቃል ኮይኑ ገባር እንተዘይኮነ፣ ንሱ ነቲ ገጽ ፍጥረቱ ብምስትያት ዝርኢ ሰብኣይ እዩ ዝመስል። ንሱ ነቲ ገጽ ፍጥረቱ ብምስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ንብኡ ከመይ ምዃኑ ድማ ይርስዖ። ብኡ ንብኡ ከመይ ምዃኑ ድማ ይርስዖ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት ኣጸቢቑ ዝጥምት፣ ዝጸንዕን ግብሪ ዝገብር እምበር ዘይርስዕ ሰማዕ ግና፣ እዚ ብግብሩ ብፁዕ ክኸውን እዩ። ሓደ እኳ ንልቡ ደኣ ዘስሕቶ እምበር ንልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ፣ ኣምልኽኡ ከንቱ እዩ። ኣብ ቅድሚ ኣምላኽን ኣቦን ንጹህ ርኽሰት ዘይብሉ ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ ንዘኽታማት መበለታት ኣብ መከረኦም ጸበቦኦም ምብጻሕ እዩ። ፕሬዝ ጋድ። ዘገርም ነገር እዩ ዝተዛሪቡ ያዕቆብ ክዛረብ ከሎ። እቲ ንቃል እግዚኣብሔር ዝሰምዕ ነገር ግን ዘይገብር፣ ንርእሱ ኣብ መስትያት ርእዩ ብኡ ንብኡ ነቲ ዝረኣዮ መልክዕ ዝርስዕ ኢሉ። ኣይገርመኩምን ኣሕዋት? ብኡ ንብኡ ነቲ ዝረኣዮ ነፍሱ መልክዑ ዝርስዕ ልክዕ ንዑ እዩ ዝመስል ኢሉ። እንተ ደኣ ነቲ ዝሰማዕናዮ ቃል ሓቂ ብህይወትና ዘይንነብሮ፣ ብህይወትና ዘይንገብሮ፣ በቲ ኣብቲ ቃል ዘሎ ጸጋ ነቲ ቃል ዘይንነብሮ እንድሕር ኮይንና፣ ከምቶም ርእሶም ሪኦም ብኡ ንብኡ ዝርስዑ ኢና ንኸውን። ስለዚ መጽሓፍ ቅዱስ ንእግዚኣብሔር ቃሉ ጥራሕ ዝሰምዑ ነገር ግን ዘይነብሩ ሰባት ጠበርቲ እዩ ዝብሎም፣ ኣይትጠበሩ እዩ ዝብሎም። ምስማዕ ጥራሕ እንተ ደኣ ኮይኑ ህይወትና፣ ግብሪ እንተዘየለ፣ ነቲ ዝኣመናሉ ህይወት ዘይንገልጽ እንተ ደኣ ኮይንና፣ ኣብ ናይ ምጥባር ህይወት ኢና ንነብር ዘለና። ነገር ግን እንታይ ማለትካ እዩ ምግባር እንድሕር ኢልኩሙኒ፣ ሓደ ነገር እየ ዝብል ዘለኹ። እቲ ብክርስቶስ ኣሚንና ዝጸደቕናሉ ህይወት ንዕኡ ንግለጾ እየ ዝብል ዘለኹ። ምግባር ማለተይ ነታ ውሽጥና ዘላ ህይወት ካብ ውሽጥና ሓሊፋ ኣብ ደጌና ትገለጽ። ካብ ውሽጥና ሓሊፋ ኣብ ደጌና ትረአ። ኣባና ዘሎ ህይወት ብናይ ጽድቂ ፍረ ይገለጽ እየ ዝብል ዘለኹ። ምኽንያቱ ዝኾንካዮ ንኽትገልጾ ኣሸጋሪ ኣይኮነን፣ ንዘይኮንካዮ ንኽትገልጾ ኣሸጋሪ እዩ። ጻድቃናት ኢና፣ ብፍረ ጽድቂ ክንነብር ኣየሸግረናን እዩ። ዋይ ተተባሃለ ኦሬዲ ብምእማንና ናይ ጽድቂ ህይወት ተኻፊልና ኢና። ዝኾንናዮ ግን ንንበሮ፣ ዝኾንናዮ ግን ንግለጾ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ከምዚ ይብል ኣብ ኤፌሶን ምዕራፍ 5፣ ኤፌሶን ምዕራፍ 5 ካብ ጥቕሲ 1። ኢየሱስ ጎይታ እዩ። እሺ፣ ኤፌሶን ምዕራፍ 5 ካብ ጥቕሲ 1 ክሳብ 11 ክንርኢ ኢና። ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ፣ ከምቲ ክርስቶስ ዘፍቅረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ንምዑት ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ከምቲ ንቅዱሳን ዝግብኦም ምስጋና ደኣ እምበር ምንዝርና ኩሉ ርኽሰት ወይ ስስዐ ከቶ ኣይሰማዕኩም። ዘሕፍር ወይስ ዘረባ ዕሽነት ወይ ዘይግባእ ዋዛ እውን ኣይሰማዕኩም። ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኺ ጣዖት፣ ኣብ መንግስቲ ክርስቶስ ኣምላኽን ርስቲ ከም ዘይብሉ ትፈልጡ ኣለኹም። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ ምሳታቶም ሕብረት ኣይሃልኹም። ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም እሞ፣ ብጎይታ ግና ሕጂ ብርሃን ኢኹም። ጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። ርኢኹም ኣሕዋት፣ ከም ደቂ ብርሃን ኮንኩም ተመላለሱ። ብጎይታ ምስ ኣመንካ ብርሃን ኮንካ ኢኻ። ከምቲ ዝኾንካዮ ኮንካ ግን ተመላለስ። ከምቲ ዝኾንክዮ ኮንክ ግን ተመላለሲ። ብፍረ ብርሃን፣ ብፍረ ጽድቂ ንበሪ። መጽሓፍ ከምዚ ኢሉ፣ "ግንሕዎም ደኣ እምበር ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ።" ርኢኹም ኣሕዋት፣ ዳግም ምስ ተወለድና ነቲ ዝተወለድናዮ ህይወት ክንለማመዶ ኣብ ምድሪ ናይ እግዚኣብሔር ፍቓድ እዩ። ዳግም ተወሊድና በቃ ከም ድላይና ንኺድ ናይ እግዚኣብሔር ትምህርቲ ኣይኮነን። ከምኡ ዝብል ትምህርቲ እውን ሰሚዐ ይፈልጥኒ የለን ከዓ። ስለዚ ነቲ ዳግም ዝተወለድናሉ ህይወት፣ ናይ ጽድቂ ህይወት፣ ናይ ብርሃን ህይወት፣ ንዕኡ ድማ ብናይ እግዚኣብሔር ቃል ሓሳብና ብምሕዳስ ናብቲ ሙሉእ ሕጊ ሓርነት ኣጸቢቕና ብምጥማት ብቐሊሉ ብጸጋ ኣምላኽ ክንነብሮ፣ ክንላመዶ፣ ክንገልጾ ናይ እግዚኣብሔር ፍቓድ እዩ። ስለዚ ከምቲ ትማሊ ንነብሮ ዝነበርና ናብ ጎይታ ምስ መጻና ከምኡ ኣይንቕጽልን ኢና። ከምኡ ንኸይንቕጽል፣ ከምኡ ዘየቐጽል ካልእ ህይወት ተኻፊልና ኢና። እቲ ህይወት ካብ ተኻፈልካዮ፣ ነቲ ህይወት ድማ ተለማመዶ፣ ግለጾ ኣብ ህይወትካ፣ ንበሮ። ሓሳብካ ብምሕዳስ ናብ ሕጊ ሓርነት ብምጥማት ኣነ ከምኡ እየ ብምባል ብቐሊሉ ነቲ ዝኾንካዮ ንበሮ። እንተዘይኮይኑ ግን ናይ እግዚኣብሔር ህይወት ተኻፊልካ፣ ዳግም ተወሊድካ፣ ናብራ ቀደመይ ክቕጽል እየ እንድሕር ኢልና ግን ጌጋ እዩ። ምኽንያቱ ኦሬዲ ንጎይታ ተተቐቢልናዮ፣ ጎይታ ኩሉ ነገርና ንሱ ስለ ዝኾነ፣ ንህይወትና ከም ፍቓዱ ክንመርሓ፣ ናቱ ፍቓድ ክንፈልጥ፣ ድላዩን ፍታውን ክንፈልጥ፣ ንፍታው ድማ ክንኮኖን ክንገልጾን ፍቓድ ኣምላኽ እዩ። ኮንኪ ኢኹም እሞ ብኡ ንዝኾንክዮ ግለጽዮ። ስለዚ ካብ ምስማዕ ሓሊፍኪ ኣብ ምግባር እተዊ። እቲ ብኡ ዝሰማዕክዮ፣ ነቲ ዝሰማዕክዮ ብኡ ድማ ንበርዮ። ሻሎም።